ኣብ ዴንማርክ ኣዋልድን ኣወዳትን ማዕረ ምስል ሓላፍነትን ዕድላትን ኣለዎም። ዝበዝሑ ህፃናት ኣብ ዴንማርክ ክልቲኦም ወለዶም ናብ ስራሕ ምስ ከዱ ካብ ንእሽቶም ኣትሒዞም ኣብ መውዕሊ ቆልዑን ህፃናትን ይውዕሉ። ክልቲኦም ኣዋልድን ኣወዳትን ካብ 6 ዓመት ዕድመ ጀሚሮም እንተወሓደ ክሳብ 10 ክስካብ 10 ክፍሊ ዝበፅሑ ትምህርቲ ክመሃሩ ኣለዎም። ከም ወለዲ ኣወዳትን ኣዋልድን ደቅኻ ብማዕረ ናይ ትምህርቲ ዕድል ክረኽቡ ክተረጋግፅ ኣለካ። ቆልዑን መንእሰያትን ኣብ ምዑል ህፃናት መባእታውን ላዕለዋይ ደረጃን ትምህርትን ምስ ዝኸዱ ቋንቋ ዴንሽ ፅቡቅ ገይሮም ንክመልኩ ይሕግዞምን ምስ ሕብረተሰብ ዴንሽ ናይ ምውሓድ ተኽእልኦም ድማ ኣዝዩ ዓብዪ ይኸውን። ክልቲኦም ኣዋልድን ኣወዳትን ይምዕብሉ፣ ሓላፍነት ምውሳድ ይመሃሩን፣ ንሕብረተሰብ ድማ ኣስተዋፅኦ ይገብሩ፣ መፃ ዕድላቶም ድማ ይመሓሽዎ። ደቅኻ እናሃርምካ ወይ ቀጥቂጥካ ምዕባይ ክልክል እዩ። ኣብ ቆልዑ ናይ ስነ ኣእምራውን ማሕበራውን ምዕባለ ብኣሉታ ክፀልዎ ይኽእል። ደቅኹም ኣብ ናይ ደርማክ መውዕል ህፃናት ንክጅምሩ ቀንዲ ምክንያት ክኸውን ዝኽእል እቲ ቆልዓ ከመይ ጌርካ ዕርክነት ከም ትጅምር ይመሃር፣ ከምኡ ውን ቋንቋ ዴንስ ዝዛረቡ ዕሩኽ ይዕሩኽ ይረክብ። ቋንቋ ፅቡቅ ጌርካ ምፍላጥን ፅቡቅ ሰረት ዘለዎ ትምህርቲ ምጅማርን ኣብ ንእስነትካ ዝለዓለ ትምህርቲ ንምቕፃል ኣዝዩ ኣገዳስን ሓጋዝን እዩ። ክልተ ቆልዑ ኣለውኒ። ቀዳማይ ውላደይ ኣብ መውዕሊ ቆልዑ ኣይኣትወን፣ ኣብ መውዕሊ ህፃናት ድማ ደንጉ ይጀሚሩ እጂ ንኽብገት ፀጊምዎ ከም ዘለዎ ይርዩ ኣለኹ። ንክልቲኡ ማለት ቋንቋን ማሕበራዊ ሂወትን። ነቲ ካልኣይ ውላደይ ግን ቀልጢፈ ናብ መውዕሊ ህፃናት ኣጀሚረ እዩ። ንሳ ደፋር ኣይተሓፍርን እየ። እቶም ኣብ መውዕሊ ህፃናት ንዘለዉ ኣለይቲ ሙሉእ እምነት ኣለዋ። ንጓደይ ናብ መውዕሊ ምስወሰድክዋ ኣነ ድማ ኣብ ናይ ቋንቋ ትምህርቲ ጀሚረ ቋንቋ ክመሃር ምስተፈቐደለይ ምስ ናይ ዴንሽ ሕብረተሰብ ቀልጢፈ ንኽወሃድ ዝበለፀ ዕድል ረኺበ። ቆልዑ ምስ ኣዲኦም ኣብ ክንዲ ዝውዕሉ ቀልጢፎም ኣብ መውዕሊ ቆልዑ እንድሕር ጀሚሮም ናብ ሕብረተሰብ ቀልጢፎም ይወሃዱ ነብሶም ይኽእሉ። ኩሉ ወላዲ ውላዱ እቲ ዝበለፀ ክኾነሉ ይደሊ። ንደቆም ዝበለፀ ዕሩኽ ንኽረኽቡ ኣብቲ ሕብረተሰብ እዋስኡ ንርእሶም ክብርን ኣካል ናይቲ ሕብረተሰብ ኮይኑ ምእንቲ ክስምዖምን ዕድል ክህብዎም ኣለዎም እዚ ኣብቲ መውዕሊ ቆልዑ ወይ ህፃናት ክረኽብዎ ይኽእሉ።